أبيمو تزخون ليت بيزحمو أبيمو تزخون ليت بيزحمو أبيمو تزخون ليت بيزحمو وان كم تمال ما عاسد فوينو نوخن من قدس ما عاسد فوينو نخيد بدلو من ديو وانو كنحتيا صدا من قدس ملحيزة قعدت معدي كنحتيا صدا من قدس ملحيزة قعدت معدي عدين كملخين عدين كملخين وانت بمتان في الجبل رواق بس على الدخل رواق بس على الدخل رواق بس على الدخل ويسعبني وانت بركوين ينعني أبيد عيه يسعبني وين عيه أنا سنبيله حريت كريم الأكس قاهم يلي مكان تسمر الليل سنعيد بالحلمي وانت بطوينو تبكي سلومي مكان تسمر الليل سنعيد بالحلمي وانت بطوينو تبكي سلومي برفتي قدسي ينبر عدفو كرخب حدي مزي على بتاكيد يتكبر نخلو حديثنا كسينا في الحدي نبناي سجتي أغلني كبير اليومس أبزفان عجبوي بغال سيكنك كزيت باركو خون زريخ حافظ كبروكو معدل مريزة فولس نعوناي بلوزو نعوناي نابي بيمس ولا ديكا مقناي نعوناي بخيدو نعوناي نابي بيم علي بسامي مقناي نعوناي سمي أزكى ولا بدي أردت بركتي عودي سمي أزكى ولا بدي أردت بركتي عودي سمي أزكى ولا بدي أردت بركتي عودي برفتي قدسي ينبر عدفو كرخب حدي مزي على بتاكيد يتكبر نخلو حديثنا كسينا في الحدي سجتي أغلني كبير اليومس أبزفان عجبوي بغال سيكنك كزيت باركو خون زريخ حافظ كبروكو معدل
مريض فولس نعوناي نعوناي بدو نعوناي نبي بيمس ولا دكامنا نعوناي نعوناي تحيد نعوناي نبي بيم علي بساقي مبنا نعوناي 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 سمع زكاة ولدي عرفت بالكتري عودي سمع زكاة ولدي عرفت بالكتري عودي كي حفرة إذا حصول جنرال بزعبا زلن اللي زارب ريو تايز قبل زل حجب زي نزل قريفة أبكينات مساهم زلوغنا عدينا هاقريز بزلو حابتها خطعق بنبر بواقع منسي تقراي بركة الصواد منسي تقراي رأي زي بلوخ تقور نبر يا أب أديس أبا زل قزاها تملس أب دبي زل قزاها تملس أيوة ريوة تزغي زلو بوليتيكا نعو واحد بوليتيكا زي بواقع منسي تقراي بواقع حزب تقراي سلطانه من جنزبه ومن كمالسو قال تاريخ يقول له من زبط تقراي قلت هزمنا نقوله بتيميت اسمه زحت رزق الدنيا زبل العسلينو عم عسران حادن كفل زبن عم عسران حادن كفل زبن ما قبز قحفل زبن زبط تقراي بعد سوى خباك موترينه ولد تقراي بهيوت زي لو دقوم أبي اللي دقنا له بهيوت كل سمعنا زعفر كوي زعفر كوي حجنا زيوم تقلا ما انت بالكامسي أبي يزل دقيقة كبرات حوات سو مانيو بزعبا وتعز بتقراي الزارب زول الحجي توباك ولا بتوم حريت زب تقراي مسيلكم نت زب تقراي كتقو حلو تفتنو حسودي تقارينا تقولو حتى معالتي أبصقوا من أبشقرون رديهم من حقسكم من يتفلتوا من أبشقرون رديهم من حقسكم من يتفلتوا هيكونا من يحجت حالا يزبي من يحجت حالا من سيا سبو قرنا نفالتنا سبو على المقبي مرعات حوحات وجلس بحات نقا اليوم بواقع حزب تقراي بمنسيوا حزب تقراي بدم حزب تقراي شمالقو حافتهم مملاس قبرو صوتا ايو ناي مريت هيكونا ناي قصلت حزب تقراي يكون قال يكونا زاسواي انا تغارو كبرا تغارو حواتي صلاتهم ازوم فطرات زيهم يوم صلاتنا اذا حبر السبز الشعبيان حوحات زبان وجلين كطفوا لهم سيب اذا حسر مقبل يدي قال زبال جنرال اللي قال منا نايمتها جنرال اللي فلتني كي حفروتي خند ذهبت لني تايم على اي تحفرن كمان وما ندز اقلاب تتهلوكا زغول لازم بتيمتك موت هاجرك تباتن انت هاجبرك عفتها سلازم عفتها انا معقابيها اب تግራይ ህዝብ ዋጋ ህዝብ ትግራይ ጀናው ነው اب دبي يزنبر نيره اب امريكا يزنبر نيره محفريها مرح تبايلكا كنت عاد كونك خزرا باي قبوني صبوي تزب فلتو كلهم يلكم يعني ميلاراتيم هافتاماتيم سرقوا ገንዘብ አለ ከኢትዮጵያ እሱ ሰሪቀም የምናብዝ ትግራይ መጽየም ጎየን ካብ አዲስ አበባ 17 ዓመት ከፊሎ ካብ አዲስ አበባ ለህዝብ ትግራይ ምስይሎም ኩናት ወልዕምሉ ለምንታይ ኩናት ወልዕም ትፈልጡ ከይሰሩ ከይሕተቱ ለህዝብ ትግራይ አሽክዕመዮ ፈኸራን ትዝክሩ ይኹም ካብ አዲስ አበባ ምስይሎም ካብ ስልጣን ተሰዓሩ ምስ ወረዱ ለህዝብ ትግራይ ረሲዕሞ ኣብ አዲስ አበባ ዝነበሩ ታይም ኢሎሞ ምስይሎም ኩናት ወልዕም ለህዝብ ትግራይ ኣብ ዝኹል ሽግር ኣብ ሽጉል مكران كرتتن موتنا ودي قوم زلوا مالتي لازم نزيد نقول لك تقولون لكم تكوينات وعلى واللي عتحوحات نزاب بيدو سمعكم كم كل جزء دقيمة سلام قبل يدلي اتحسب من حزي يسأليكمو شراء يترسعوا سبسكرايب لايك يترسعوا قبل يدلي بزخونة توباك زعبا جنرال مقبي حيلة زاربو
ምናልባት ተደጋጋሚ ክኸውን ይኽእል እዩ ምስቲ ናይ ኣብዚ ማሕበራዊ ሚድያ ብዙሕ እዩ ዘሎ ማለት እዩ እቲ ቀንዲ ነገር ሕጂ ኣነ ከም ደላይ ፍትሒ ንደለይቲ ፍትሒ ኤርትራውያን እንታይ ክብል ይደሊ ገለገለ ሰባት ከምዚ በዓል ቱፓክ ዘካይድዎ ዘለዉ ብደረጃ ኤርትራውያን ብደረጃ ደለይቲ ፍትሒ ኤርትራውያን ዘይጠቕመና ነገር ይቕረታ እውን ክንሓተሉ ንኩለና ዝምልከት ኮይኑ ይስማዕኒ ምክንያቱ እንታይ እዩ ይቕረታ ጀነራል ምግበይ ሃይለ ዝብሎ ዘለኹ ኣነ ሓደ ንኤርትራውያን ተጋሩን ከምዚ ዓይነት ኣይጠቕመናን እዩ ብደረጃ ደለይቲ ፍትሒ ኤርትራውያን እውን ከምዚ ሕጂ ፀርፊ ዝተሓወሶ ኣብዘይ ጉዳይካ ልዕሊ ተጋሩ ሓላይ ተጋሩ ኮንካ ንዓበይቲ ሰባት ንላዕለዎት መራሕቲ ክትፀርፍ እሞ ልዕሊ ትግራዋይ ልዕሊ ተጋሩ ትግራዋይ መሲልካ ኣብቲ ጉዳይ ተጋሩ ኣቲኻ ክትፀርፎም ሙናዕ ንዓበይቲ ሰባት ብደረጃ ዕድመን ብደረጃ መሪሕነት ዘለዉ ሰባት ብፀርፍን ብገለን ክብሪ ደቂ ሰባት ክዝንጠል ክድፈር ፅቡቕ ኣይኮነን ካልእ ይትረፍ ብደረጃ ደለይቲ ፍትሒ ከምዚ ዓይነት ዘካይዱ ሰባት እታ ዝነኣሰት ክንስዕቦም የብልናን ተተኻኢሉ ክንእርሞም ኣለና ኣይተኻእለን ከዓኒ ማለት ንኩልና ብዝሓይሽ ንገለገለ ጌጋታት ይቕረታ ኢልና ነቲ ነገር ዝካል ከነመሓይሾም ምፍታን ፅቡቕ እምበር ሕማቕ ኣይኮነን ኢለ ዝኣምን ኣነ ማለት እዩ ኣብዚ ሶሻል ሚድያ ግን ንቶፒክ ኢልካ መባእሲ መሪፅካ ኮይኑ ይሕዝን እየ ዝብሎ ዘለኹ ዝላዕሊ ኣነ ሕጂ ከምኡ እየ ዝሪኦ ነዚ ነገራት እዚ ማለሲ ኣብዚ ቱፓክ ብዛዕባ ጀነራል ምግበይ ሃይለ ፀርፊ ሓዊሽቲ እዩ ዝዛረብ ዘሎ እንታይ እዚ ሕጂ ኣብዚ ሶሻል ሚድያ ንቶፒክ ኣብ ዘይምልከቶም ዝኣትዉ ሰባት ኣለዉ እቲ ነገር ንሱ ስለ ዝኾነ ከዓነ ከምዚ ሕጂ ነቲ ንሶም ዝተዛረብዎ ዘረባ ሰብ ይቃበበለሉ ማለት እዩ ሰብሲ ይቃበበለሉ ገለ ፅቡቕ ኣለኻ ዝብል ኣይሰኣንን ገለ ከዓ ዓገብ ዝብል ይርከብ ማለት እዩ ሕጂ እቲ ንሶም ዝተዛረብዎ ሰብ ይቃበበለሉ ማለት እዩ ሕጂ እቲ ቀንዲ ዕላምኦም ከዓኒ ንቶፒክ ዝጥቀሙሉ እንድሕሪ ኮይኑ ልክዕ ዕላምኦም ይሃርምለዉ ከምኡ ዓይነት ሰባት ማለት እዩ ሕጂ ተቐንዲ ማለሲ ቱፓክ ሕጂ ምስ ኖርማል ተጋሩ እኮ ይፃረፍ እዩ ብወገን ተጋሩ ዝፃረፉ ኣለዉ ብወገን ኤርትራውያን እውን ዝፃረፉ ኣለዉ ቱፓክ ጥሪ ኢሉ ምስቲ ጀነራል ምግበይ ሃይለ ክትፃረፍ ከሎ ግን እታ ነገር እንታይ እያ ሓደ ሙስሊምነት ማለት እዩ
أبزي ملكتك لعل تجارو تجرواي مسيلك مقرب لعل تجارو حلاي تجارو مسيلك هتقرب مدلاي إزي مسلمناتي مسلمنات كوينو تقند علامة خاني نتي طبايناي سوشيال ميديا نوتوبي قيلكا زغبري مبر لعل حزب تግራይ لعل جنرال مغبيسي تباغن حزب تግራይ كحليلو ايكلني تنገር زي مخانو نزخونه سب نصوري ግን ابزي جنتايو تጋሩውን ከምዚ ዓይነት كغبر كلو بحقون كترخاخو بلوم ኣለኩም ምክንያቱ እሞ ጀነራል ምግበይ ሃይለሲ እትስተዛረቦ ንተጋሩን ንትግራይን ዝምልከትን ማንም ኤርትራዊ ክጾርፎ ክዝልፎ ኣይግባን ስለዚ ይግባእ ሕጂ ተጋሩኹም ተጋሩ ከም በዓል ቱፓክ بحقون كسيسكم كترخاخو بلوم كتقولوا لكم جيغا سلازوخونه مالتي جيغا سلازوخونه حدا اتي جنرال مغبي استزاروبو نتغارو نتغراين زملكتني نيرتاو اي ملكوتو نمحرا اي ملكوتو نوروما اي ملكوتو نحدي ملكوتو قال سبعت انتاي كل سميعي توباكسي مدفر وسيدو اب سوشيال ميديا ياتيو كل حدا جزا سميعي ابز حج خري اخلخو تونكم ازولو سبعت حقومي مالتي معناتو توباك ابز حج خري اخلخو سي حريقي يزارب حريقو ازارب بندري مالتي تايت مخنيات جنرال مغبيسي تاي زبل هجبزي ولا كالوتون زاربو زربالو ابزيناي جنرال مغبيسي اب اديس ابا غزالو اب دبي غزالو نغزو خبلي زقالس زلو إلهم زاربو سبات الله ولا توباكم إلى تزاري باللفظي زي جيجاي جنرال مغبيسي نغزؤون دحري قال ساليو تال انتي زقال سالو ابي اديس ابا زلو غزؤ كنبرولو كتقمولو نحر خوينو كمتم نا 4 كيلو زخد زلو وين اديس ابا زخد زلو نا اديس ابا خيدو ابتو غزؤ خوف كبل زواصون زمرصون مالتي خالق هابتون تكالاتون سيبل كله تطايس كله كوتدرنا سوز زطريو كتقملو نحر خوينو مقدال ايدليني كتقمل نحر خوينسي اب اديس ابا زلو غزو كيدو خوف كبللو اب دبي زلو غزو كيدو خوف كبللو يزخل كوف كبللو نحر خوينسي ام مقدال كوينو ايكونن زدحنو ويا مقدال كويني يكون زطقملو نغزون مرياتو نتكالاتو نهابتي قالس نحرليو جنرال مغبي هايله اب قالس خويني يكون زطقملو ابتنا اديس ابا غزو خيدي زطقملو ابتنا دبي زلو غزو خيدي يطقملو زخل اب قالسكو مسوات له سنكلنا له اب قالسي مسواتن سنكلنان اخا تخفل هبتخا كتدحنا يتخلنا ها ازغلو اب دبي زلو تكالاتو اب اديس ابا زلو تكالاتو اب كالا خال زلو هبتو بمولو اب تግራይ زلو تزخون فيدرال نتي تكالاتو
ካይወርሶ ክከላኸል ኢሉ እዩ ኣብ ትግራይ ዘሎ እምበር ከምቶም ዝሃደሙ መሃደመ ነይሩ ምበልካዮ ወይ ምተባህለ ማለት እዩ ጀነራል ምግበይ ኣብ ትግራይ ኮይኑ ዝቃለስ ዘሎ ምስ ህዝቡ ኮይኑ ዝቃለስ ዘሎ ንትግራይ እዩ ዝከላኸል ዘሎ ሃብቲ ጀነራል ምግበይ ሃይለ ግን ኣብ ኣዲስ አበባ እዩ ዘሎ ኣብ ዱባይ እዩ ዘሎ ስለዚ ጀነራል ምግበይ ሃይለ ንሃብቱን ንትካላቱን ይቃለስ ኣለኹ ትብሎ ንድሕር ኮንካ ቃልሲ ድልየኒ ንትግራይ ገዲፉ ኣይክወፅእ ዝኽእል ናብቲ ሃብቱ ዘለዎ ሃብቱ ኣብ ኣዲስ አበባ እንተሊ ናብ ኣዲስ አበባ እዩ ዝኸይድ ዝግብኦ ነይሩ ማለት እዩ ቃልሱ ንሃብቱ እንድሕር ኮይኑ ምንባር ንትካላቱን ንሃብቱ እንድሕር ኮይኑሲ ጀነራል ምግበይ ምቅላስ ዘይኮነ ዘድልዮ ኣብቲ ትካላቱን ሃብቱን ዘለዎ ኣዲስ አበባን ዱባይን ኣብኡ ኸይዱ ኮፍ ክብል ዝኽእል ትካላቱን ሃብቱን ስለዘየገደሶ ግን ልዕሊ ዝኾነ ነገር ህዝቡን ትግራይን ስለዘገደሶ ኣብ ኣዲስ አበባ ዘሎ ትካሉ ግዲ ይገበረሉን ኣብ ዱባይ ዘሎ ገዝኡ ክቕመጠሉ ኣይደለየን ቅድሚ ኩሉ ነገር እንታይ ኣቐዲሙ ኣሎ ህዝቡን ትግራዩን ኣቐዲሙ ኣብ ቃልሲ ኣሎ ማለት እዩ ኣብ ቃልሲ ኻነ ሃብትኻ ይተድሕንኻ ኣብ ቃልሲ ህይወት ትኸፍል ትስንክል ትስዋዕ ኩሉ ነገር ዋጋ ኢኻ ትኸፍል ማለት እዩ ሕጂ ናይ በዓል ቱፓክን ካልኦቱን ኣለዉ እቲ ኣተሓሳስብኦም ኣነ ገርመኒ ብግምጣል እዮም ዝሓስቡ ማለት እዩ ብግምጣል እዮም ዝሓስቡ ካልኣይ ነገር እንታይ ይብሉ ኣለዉ ኣብዚ ኢንተርቪው ዝገበሮ ጀነራል ምግበይ ሃይለ ሰራዊት ኤርትራ ንትግራይ ኣይኣተወን ኢሉ ኢሎም ዝዛረቡ ሓሰውቲ ከምኡ ይኮነን ኢሉ ዘሎ ሕጂ ዝብ ዘሎ ኣብዚ ሕጂ ግዜሲ ሰራዊት ኤርትራ ኣብ ትግራይ ኣለዉ ዝበሃልሲ ሓሶት እዩ የለውን እዩ ዝብል ዘሎ እምበር ኣብቲ ግዜ ኩነታት ኣይኮነን ንትግራይ ኣይኣተውን ኢሉ ዘሎ ክርዳእኩም ዘለዎ እቲ ብሓሶት ወይ ድማ ኮነ ኢልካ ንኽፍኣት ዝስራሕ ከም ዘሎ እቲ ነገር ርዳእካ እንዲ ነገር ርዳእካ እዩ ምክንያቱ ኣብዛ ናይ ሰራዊት ኤርትራሲ ጀነራል ምግበይ ሃይለ እንታይ ኢሉ ዘሎ ኣብዚ ሕጂ ግዜ ሰራዊት ኤርትራ ኣብ ትግራይ ኣለዉ ስለ ዝበሃልሲ ሓቂ ድዩ እዚኣ ሕቶ ቀሪባትሉ ሓሶት እዩ ሰራዊት ኤርትራ ኣብ ትግራይ ኣይኣተውን የለውን እታ ኣይኣተውን የለውን ዝብላ ዘለሲ ነዛ ሕጂ ግዜ እያ ትገልጽ እምበር ነቲ ግዜ ኩነታት ዝነበረ ኩነትን ትገልጽ ክርዳእኩም ዘለዎ ብሕጂ እውን ብዛዕባ ሰራዊት ኤርትራሲ ነቲ ናይ ቀደማ ግዜ ኩነታት ዝነበረ ዘይኮነ የለውን ኢሉ ዘሎ ወይ ኣይኣተውን ኢሉ ዘሎ ኣብዚ ሕጂ ግዜ እዚ ጽምዶ ካብ ዝበሃልሲ ሰራዊት ኤርትራ ንትግራይ ኣትዮም ድዮም ኣብ መሬት ትግራይ ኣለዉ ድዮም ዝብል ሕቶ እዩ ኣይኣተውን የለውን ኢሉ መሊሱ ዘሎ ማለት እዩ እዚኣ ሓደ ታንፅርቲ ካልእ ሰብ እውን በቶም ዘደናግሩ ሰባት ብጌጋ ክርዳእ የብሉን ማለት እዩ ኣነ ጀነራል ምግበይ ልዕሊ ቱፓክ ኣይቀርበንን ግን ስኻ ንሓሳብ ኣፈላላይ እንተሊካ ሰብ ወይ ከተእምኖ ወይ ከእምነካ በቲ ሓቂ ኢኻ ክትደራደር ዘለካ ንሰብ ወይ ክትእርሞ ወይ ክእርመካ ንሕር ኮይኑሲ ብሓሶት ብምድንጋር ተጣዋዊኻ ኣደናጊርካ ዘይኮንካ ክትዛረብን ክትሓስብን ክትከይድን ዘለካ በታ ዝተዘረባ ንሕር ኮይና ታ ዘረባ ደጊምካ ብዛዕባ ክትካታዕ ትክእል ኣለካ
برتا زربا ناب كالي طواويخا كالي ختمسلا مفتان أبزو قداي زي حجي جنرال مقبي ولا حنتي اتم زربا خطويو تدلي زلوهم تنعقو مالتي لزيسي تقلقلي منالبات حجي كمزي جنرال مقبي هايلي زي بولو كمزو بولو أمسيل كاز زرب قل سبات هاي تدانا قرو كمو خسمعو خلوهم نتا بيدو سميعكا كترقا دسقط كإلالكا امبر أبزي لوم جزيان رئي زلنا سبات قمت إلم يمزاربو أبزا ناي جنرال مقبي حيلة بتاس زاربا بنصر زاربا لازلوه مالتي أبتا ناي سراوت إرترا صمدو خابز بحال سراوت إرترا سن تقراي تمليسم آتيم ديم آب تقراي اللو ديم زيادة حطو قريباتلو يلون أي آتوون زيالو مليسو زحطو زيان زاملس زيان كن نما نينا وانا تقلص نزي حجك زي دحري بورترا بلو دحري صمدو بلو دحري تكوناتات تقراي بلو دا آيات ملسنبر آرتق زي كوناتات بفدرالن بسراوت إرتران مستقراي زنبرة كوناتات نشعي كونن سراوت إرترا آتون زبولو جنرال مقبي حيلي كتي نقرسي بنصورخا كتزاربو لزلكا حجي سراوت إرترا أبتقراي يلون انتيلو جنرال مقبي حيلي موخا سراوت إرترا أبتقراي انتليوم بزيا حقن حاسوتين إلكا كتزاربو وي كتكاتعو وياب تزوربو كتمالالس وي كتزارب تخيل امبر نتي نسو زبولو بخالي أمسيلكا وي بخالي طويخا سبات كتدناغرولو مفتان صباي كونن موداتو تحساو سبي فشل مالتي ابتناي ناي هابتو ناي تكالاتو خاني نصرت نغير ياكو زخونه سب نحسبا زخونه سب حسبا نابنت اب اوروبا زلخاسي نابنت اب امريكا زلو تግራዋይሲ كقالس نستግራይ نحر خيدسي تكالاتو خدحني زقالس زلو كتبله تخل ده فماليتو كاي اب اديس ابا تكالات زلو وسبسي تكالاتو خوحس كتبله نحر خونكا اب اديس ابا خوف زبل كون الله مس بلصقنا زوسنه خون كل الله غزون هابتون اب اديس ابا قديفو اب تግራይ نزقالس زلو سب ግን نهابتون نتكالاتون يقالس الله تبلو اي كالني ازي ناي دناقرات حساسبا اي بطعمي انزغرمن اب دبي هابتون غزون زغدفه اب اديس ابا غزون هابتون قديفو اب تግራይ نزقالس زلو سبس نهابتو يزقالس زلو تبلو هلم زبل دنقرنا يزي بطعمي زغرم انا هجي اتنغر بخمزي بقى ازيو سلازصلعني نز نغر زي زاربول زلو ندم بفتح ايرتراويان ون كمزيهم عين السباتن كمزي عينت اتحساسبان بفصم ايطمناني بفصم ايطمناني سلازي كم دم بفتح ايرتراويان كاب كمزيهم عين السبان سباتن كاب كمزي عينت حساب ابزي ملكتك ومبحاسوت شجر كتفطر صبا يكونن بدرجه ايرتراويان وناي طقمنا بدرجه دلي تفتحون كمزي عينتات حساسبان كمزيهم عين السباتن انقفاتهم
انقفات جنرال مقبي حيلسي بزعبا زتزاروبسي بزعبا تግራይን ተጋሩን ይተዛሪቡ ኤርትራዊ ነጢርካ ምጀነራል ምግበይ ትጻረፍ ዘለኻሲ እንታይ ምልከተካ ጀነራል ምግበይ ሃይለ ጌጋን ተሊወሲ ተጋሩ ዘይእሩምዎ ተጋሩ ዘይነቕፍዎ ተምልከተካ ቀዳምነት ኤርትራዊ ኣብናይ ተጋሩ ኣቲኻ ብዕድመ ዓበይቲ ሰባት ብደረጃ ሓላፍነት ህዝቢ ትግራይ ኣብ ቅድሚት ዝጥሙቶም ሰባት ነነጢርካ ከም ሃመማ ቲፎ እንዳኣተኻ ሰባት ትጸርፍ ክብሪ ሰባት ትዝንጠልሲ ስለምንታይ ከምኡ ዓይነት ድፍረት ኣየድልኒ ግን ጸርፍን ገለን ሓዊስካ ንነገራት ክትኮዶ ንሕር ኾንካ ኣብ ጉዳይካ ዝተተንከፍካ ሰብ ክትከውን ኣለካ ጀነራል ምግበይ ሃይለ ንኤርትራውያን ዝትንክፍ ንደለይት ፍትሒ ዝትንክፍ ተዛሪብ ነይሩ ተዝኸውን ወላም ክትጸርፎ ይግባአካኒ ግን ተተንኪፍካ ንሕር ኾንካ ሓሪቃ ክትጻረፍ ትኽእል ሜቢ ግን እቲ ንሱ ዝተዛረቦ ኣብ ትግራይን ብዛዕባ ተጋሩን ይዛረብ ዘሎ ኤርትራውሲ ነነጢርካ ብዛዕባ ጀነራል ምግበይ ሃይለ ትጻረፍን ሃለውለው ትብል ዘለኻንሲ እንታይ ስለ ዝኾንካ ስኻ ሓላይ ህዝቢ ትግራይ ኮንካ ልዕሊ ጀነራል ምግበይ ሃይለ እዚ ሙስሊምነት እዩ ተጋሩ ከዓ ክትፈልጥዋ ዘለኩም ክትኮድዎ ጽናሕኩም ማዕረኹን እንደይ ትሽግራ ኣባኹም ተገምጢሉ ጀራይዎም ብመንነት ተጋሩኹም ዝብሉ ጎስጊስኩም ካልእ ብዙሕ ነገር ጎስጊስኩም ዘበላሽኹሞም ሰባት እዮም ሕጂ ተመሊሶም ዝነኽስኹም ዘለዉ ማለት እዩ ዝኾነ ትግራዋይ እውን ብሕጂ ክእረም ዘለዎ ማለት እዩ ሓገዝን እኮ ንሕልናኻ ኢኻ ትገብሮ በርከምዚ ሕጂ ሓጊዝና እናበልካ ኣብ ዘይምልከተካ ሰባት ክትጸርፈሉ ሰባት ከተዋርደሉ ይኮንካን ሓገዝ ትሕግዝ ከም ደንበ ፍትሒ ኤርትራውያን እዚ ሽግር እዚዩ ንተጋሩ ይኮነን ዝያዳ ንደንበ ፍትሒ እውን ኣዝዩ ዕንወት እዩ ከምዚ ዓይነታት ሓሳስባ ኣብ ዘይምልከተካ ኣቲኻ ዝጽረፍ ጸርፍታት ዝረብ ዘረባታት ኣብ ዘይምልከተካ ስለዚ ሓደ ተጋሩ ብጎስጓስን ብገለን ተጋሩ ኢና ዘበልኩሞም ሰባት ተመሊሶም ሕጂ እንታይ ይገብሩኹም ኣለዉ ራይዎም ኩሎም ዞም ኣብ ስደት መጺኦም ምንነቶም ክሒዶም ተጋሩ ኢና ምንነትና ክብሉ ዝጸንሑ ልዕሊ ተጋሩ ሕሉፋት ተጋሩ ኮይኖም ክኸዱ ዝጸንሑን ኮይኖም ዝኸዱ ዘለውን ተመሊሶም ሕጂ ተጋሩ እንኽስኹም ኣለዉ ራይዎም ማለት እዩ ብሕጂ እውን ክትመሃርሉ ዘለኩም ተጋሩኹም ተጋሩ ማለት እዩ ብዝኾነ ነገር ክትሓጋገዝ ተኽእልኻ ግን ኣደብ ዘለዎ ኩሉ ግዜ ወላ ብዛዕባ ዝምንነት ዶ ገለገለ ግደፉ እዚ ክልተ ህዝቢ በብታ ናቱ ተኸባቢሩ ይኺድ ንብለኩም በቃ ከምዚ ዓይነት ምስልባጣት ከይመጽእ ብፖለቲካ እውን ኤርትራውያንን ተጋሩን ዓይነት ተኣታቶ ብፖለቲካ ጎጉዳይና ንስራሕ ንብለኩም ከምዚ ዓይነት ምድፍፋር ንኸይመጽእ ገደብ ዘይብሉ ዘረባ ከይመጽእ ኣብ ዘይምልከተካ ጠብለቕሎቕ ንኸይመጽእ ኢና ብፖለቲካ ኤርትራውያንን ተጋሩን ጎጉዳይና ንግበር ኤርትራውያን ንህግደፍ ንኣሩሙ ንቃለሶ ጉዳይ ህግደፍ ንኤርትራውያን ይኹን ተጋሩኹም ተጋሩ ንሕወሓት ተደለኹም ኣሩምዋ ተደለኹም ደግፍዋ ግን ኤርትራውያንን ተጋሩን ኣብ ጉዳይ ፖለቲካ ጎጉዳይና ንግበር እዚሲ ረብሪምናሉ ኢና ዝዘረባ ከምዚ ዓይነት ምድህፋር ንኸይመጽእ ኩልኻ ኣብ ትርጉም ዘይብሉ
ኣብ ፀርፍን ሸንኮለልን እንድሕሪ ግዜኻ ትሕልፎኹምካ ኩላኻ ትኸስር ሓደ ብኸምኡ ንሓደ ሰብ ጎስጊስካ ኣነ ትግራዋይ ኣቢልካዮ ተጎስጊሱ ኤርትራዊ መንነት ክቃፀል ኣለዎ ክዓኑ ኣለዎ ከም ዝብል ጎስጊስካ ምስ ነብሱ ከም ዝበኣስ እንድሕር ጌርካዮ ኣብ መወዳእቱ ከምዚ ኢሉ ተገምጢሉ ነኽሰካ ንዓኻ ማለት እዩ እዚ እውን ተጋሩ ከም ተጋሩ ብሕጂ ክትእረምሉ ትክእሉ ኣለኩም ዝኾነ ኤርትራዊ ኣብታ ናይ ተጋሩ ብፖለቲካን ብሃይማኖትን ብመንነትን ኣብ ዘይምልከቶ ከኣቲ ተራእዩ ብወገን ተጋሩ ኖ ኤርትራውያን ተጋሩ ንሕዋት ኢና ብመንነትን ብሃይማኖትን ወዘተ ብቋንቋን ህዝቢ ከም ህዝቢ ተኸባቢርና ክንከይድ ኢና ዘለና ፖለቲካ ንናትና ዳ ክንሰርሕ ኣለና እምበር ኣብዚ ዘይምልከተና ጠብለሎ ክንብል የብልና ብሕጂውን ተጋሩ እዚኣ ክትእረሙላ ክትክእሉ ኣለኩም ኣይተኣረምኩምላን ግን ልክዕ ከምዚ ሕጂ ነነጢሮም ዝንኽስኹም ዘለዉ ትማሊ ጎስጊስኩም ትግራዋይ ዘበልኩሞም ሰባት እዮም ሕጂ ዘረብኦም ኣደብ ዘይብሉ ምስ በዓል መን ይዛረቡ ዘይፈልጡ ከምዚ ነገር ኣጋጢሙ ዘሎ ማለት እዩ ጀነራል ምግበይ ሃይለ እንታይ ጉድለ ተዛሪቡ ዲ ተንስተ ዛረበን ዘረባ ብዛዕባ ትግራይን ተጋሩን ተዛሪቡ ከም በዓል ቱፓግን ግን ነነጢሮም ፀርፍዎ ዝልፍዎ ኣለዉ እንታይ ዘምፀ እዩ ሕጂ ኣብዚ ዘይምልከተካ ብዘይ ገደብ ክኸይድ ዝፀንሐ ቡልሽውና እዩ ንሓደ ሰብ ጎስጊስካ መንነቱ ከም ዝኽሕድ ነብሱ ከም ዝፀልእ እንድሕር ጌርካዮ ኣብ መወዳእታ ከምዚ ኢሉ ተገምፂሉ እዩ ዝነኽሰካ ተጋሩ ክትእረሙላ ብሕጂ እውን ተዋና ነገር ከም ደለይቲ ፍትሒ ኤርትራውያን ከዓነ እዚ ደንበ ፍትሒ ኤርትራውያን ብኩሉ ነገር ተመዓራርዩ ካብ ግዜ ናብ ግዜ እናተመሓየሸ ክቕፅል እንድሕር ኮይኑ ኣብዚ ኣብ ሓደ ትርጉም ዘለዎ ክዕወት እንድሕር ኮይኑ ከም ደንበ ፍትሒ ኤርትራውያን እዚ ነገራት እዚዩ ከኒ ንተዓራረመሉ ኣለና ደንበ ፍትሒ ኤርትራውያን ክፀርኽ ክእል ኣለዎ እዚ ጓሓፍ ኣዘራርባን ጓሓፍ ኣተሓሳስባን ኣብ ደንበ ፍትሒ ኤርትራውያን ዘሎ ክጓሓፍ ክኽእል ኣለዎ ኣብ ዘይምልከቶም ኣትዮም ዝፃረፉ ሰባት ተተኻኢሉ ክትእርሞም ኣለካ ኣይተኻእለን ግን ክድግፎም የብልካን ገለገለ ሰባት ሕጂ እንዲያኩም በዚ ቱፓክ ዝገበሮ ተጋሩ ስለ ዝፀረፍዎ ምስ ቱፓክ ኮንኩም ምስ ተጋሩ ትፃረፉ ሰባት ኣለኹም ነው ጌጋይ እዚ ጌጋይ ቱፓክ ክትእርሞ ጽቡቕ እዩ ክእረም ተዘይክኢሉ ግን ንዓኻ እንድሕር ዘይሰሚዕካ ኣብዘይ ጉዳዩ ኣብዘይ ምልከቶ ከይዱ ዝፃረፍ እንድሕር ኮይኑሲ ጌጋይ ኢልካይ እንድሕር ዘይ ሰሚዕካ ከኣንሲ ንሱ ዝገበሮ ክትከላኸል ኣይካልኒ ሽግር ንተጋሩ ጥራሕ ዘይኮነሲ ንኤርትራውያን ከም ደንበ ፍትሒ ኤርትራውያን እውን ኣብዚ ዘይምልከተካ ከይድካ ትፃረፍን ትዛረብን እንድሕር ኮንካ ኣይጠቕመካን እዩ ንኩልኻ ስለዚ ኣደብን ስነ ስርዓትን ዘይብሉ ሰብ ቀዳመይቲ ክትእርሞ ኣለካ ካልኣይቲ ክድግፎ የብልካን ብኩሉ ነገር ካብኡ ክትርሕቕ ትክእል ኣለካ ካባኻ ክትርሕቆ ትክእል ኣለካ ከምዚ ዓይነት ስነ ስርዓት ዘይብሎም ዝፃረፉ ኣብ ዘይምልከቶም ማለት እዩ ኣብ ዘይምልከቶም ዝፃረፉ ሰባት እንድሕር ኮይኖምሲ እንታይ ጠቕሙኻ ጀነራል ምግበይ ሃይለ ንኤርትራውያን ንደንበ ፍትሒ ኤርትራውያን ዝኾነ ነገር ተንኪፍ ነይሩ ተዝኸውንሲ ወላ ቱፓክ ክፀርፎ
ጽቡቕ ኣይኩን ግን ወላ እንተ ጸረፎ ኖ ጀነራል ምግበይ እንዲዩ ኣብዘይ ምልኮቶ ብዛዕባ ኤርትራውያን ከምዝን ተዛሪቡ ስለዚ ቱፓክ ሓሪቑ ክጻረፍ ትኽእሎ ግድነት እዩ ኢልካ ተቕበሎ ነገር ኣሎ ጀነራል ምግበይ ሃይለ ግን ብዛዕባ ኤርትራውያን ኣይተዛረበን ንህዝቢ ትግራይ ሰሪቑ ዘጥረዮ ሃብቲ ንሕሪ ኮይኑሲ ብዛዕባ ሃብቱ እንታይ መልከተካ ኤርትራዊ ህዝቢ ትግራይ ዘይሓቶ ተምልከተካ طبلق أبزي ملكتك طبلق يبرهك كاسل زخون طرحها طبلق تبزلخها تملكتك حوحات نهزب تجراي ولا تحينا 5 منات تسرح يوم تملكتك تجراي حوحاتنسي بعلم نبعلن قدام من تقراربو فتاوي حزب تجراي حالاي حزب تجراي نحرحون كاسي كاب تجارو وصائي نهزب تجراي زتنكف حيل نحر مصيح طرح خاشعو نهزب تجراي دو كتب له تخيل امبر او قداي تجارس حلوف تجراواي كونكا حزب تجراي او جنرال مقبي حيله كم تقبر لها سخا همز اخا وا نسخا حلوف موسلوي نتم تجارو لعلم تجراواي كونكا حتقربهم بزي توباك زخدو زلسي توباك تجراواي كوينس نجنرال مقبي هايله ناب اورومو ناب سودان ابيلو نا كل عفار عيزو ولا ماليت كوين ازي حمامي ازي كمزع عينت طعنا زيبل السب زكايدي طعنا زلو وسب وامورو زلو وسب ززاروبن زغبرون استوعي زخي نتغارو بزعبان حزب تግራይ بزعባ አዴታት ትግራይ بزعባ ትግራይ بزعባ ዝኾነ ነገር ናይ ትግራይን ተጋሩንሲ ንዓኸይ ምልከተካን ይልዕሎም ጉዳዮም ባዕሎም ኣለዎ ጠውላ ስለ ዝኾንካ ግን ኣብዘይ ምልከተካ ኣቲኻ ሃለውለው ትብል ማለት እዩ ኣደ ትግራይሲ لعلي جنرال مقبي حيلس نتوباك قريباتو دي حزب تقرايسي لعلي جنرال مقبي حيلس نتوباك قريبومو مالتي تقرايسي لعلي جنرال مقبي حيله نتوباك قريباتو مالتي سب كردو زلوو مالتي انتاي كون كاتصرفو اللخا الكاي زي اخو لك كلي ኤርትራው ደላይ ፈትሕ ንሕርሖን ካሲ ብዛዕባ ኤርትራን ህዝቢ ኤርትራን ጥራይ ጉዳይካ ኣብ ናይ ተጋሩ ርእይቶ ክትህብ ንድሕር ኮንካ ብስነ ስርዓት ርእይቶኻ ተቕርብ እምበር ኣብ ጉዳይ ተጋሩ ንተጋሩ ንህዝቢ ትግራይ ኣልዒልካ ናይ ገሊኦም ተሓላቃይ ኮንካ ንገሊኦም ክትፀርፎም እዚ ሓደ ሙስሊምነትን ልቁምፅናን እዩ ካልኣይ ነገር ጥዑና ዘይብሉ ሰብ ኣብ ከምዚ ዝኣቱ ጥዑና ዘይብሉ ሰብ ኣነ ኤርትራዊ ብዛዕባ ህዝቢ ትግራይሲ ንጀነራል ምግበይ ሃይለ ክፀርፎ ኣነ ተምልከተኒ ኣደ ትግራይሲ ወይ ኣቦ ትግራይስ ልዕሊ ጀነራል ምግበይ ሃይለስ ንዓይ ቁርብኒ كم يجرك زي كون يحزني بطعمي أنا قرمن هجي كم زي معين السباسي بقى بطعمي ولا حنتي زي دم بفتحي يرتاوين كم زي معين السبات أخيب كا فتح لو تنزبها أصلي النار بقى لهم أصلي النار يو فو يزبل تباك يجيس كندي عامتها فتح لو تنصني حانتي لك هجي أصلت حمش عامت قبلك هادي 10 عامت قبلك هادي أب 10 عامتو أب 15 عامتو أفتحن لوطن صنيحسي حنت تريوا زلو تا زحجز بلا زلي أب زي ملكوتو خيدو بعلمن بخالئن كدوفروم زي قبؤم سبات يتصرف مالتي أب زي ملكوتو خيدو نتغاروسي لعلوم تقرواي كوينو أب قدايم نقاليهم يدقفهم نقاليهم يصرفهم أب زي ملكوتو مالتي حادث تقروايسي بزعبة حزبي إثرا
بزعبة أدى إرترا نعي حدا تقرويسي بزعبة حزب إرترا بزعبة أدى إرترا حلي أخذ زاربني تعمل كتو أدى إرترا عندي تقربني لعلتي تقروي تعمل كتو أنا أدى تقراي أبو تقراي حللون نحرخوي ناسي كاب تقار وزعي نزخونو صلاة تطرح كحلف لهم زخل دوكو لهم زخل امبر وا نت تقراويس لعلو خينه بزعبه ابو تقراين بزعبه اد تقراين نت تقراويس لعلو خينس بزعبه ابو تقراون بزعبه ابو تقراوين بزعبه اد تقراوينس نت ود تقراي لعلو خين كزاربو ها انا خمانه أنا إرتراوية أنا إرتراوندي حدا تقراواي بالزعبة عدي إرترا لعلي كوينو كزاربن حرفتين وتعزو له لقماس أي ملكتك كان أديك قدامنا نعي تقربني أدي إرترا أبزي ملكتك أي تؤتعزو له لذي تنقر ولا نهزب تقراي كتحالي اللوم نحرخوان كاسي بخمين أبين تحالي اللوم محنكات فلت كلالكا حدا تقراويسي نأبو إرتراوي نأدي إرتراويسي لعلي تحلع أو خينو بزعبا أبو إرتراون بزعبا أدي إرتراون سي حدا تقراويسي بتشغل كزاربن أني فقدولني ما أسيزو فقدولو كالوت كاب إرتراويان وزعي نهزبي إرترا زدفر نأديتات إرترا زدفر نأبوتات إرترا زدفر حيلين نحر مصيو حدا تقراواي نو حزب إرترا حزبي سلازو خاني كمزي عين الشجر قبل علو اختفتسم أيف قدل كاني كبل حدا تقراواي قبلتم مالتي أنا خم حدا إرتراوي كاب تقارو وزعي نهزب تقراي نأبوتات تقراي نأديتات تقراي زبدل زعمص زوارد حيل نحر مصيو نو حزب تقراي حزب እዩ ኣብ ልዕሉ ከም ዝኸተካይድ ኣይፍቅደልካን ብሎ ኣነ ካብ ተጋሩ ወፃኢ እንድሕር ኮይኑ ማለት እዩ ኣብ ውሽጢ ትግራይ ተጋሩ ንተጋሩ ግን ቀዳምነት ንዕኦም ምልከት ቀዳምነሲ ንዕኦም ምልከት ስለዚ እዚ በዓል ቱፓክ ዝኸድዎ ዘለው ሓደገኛ እዩ بفلاي دنب فتح إرتراويان كم زيم عين السبات بطعمي حدقنيا أي طعمنان نبعلو نتدنب فتح إرتراوي في الليلات زفتر ديسيبلين زي بلو دلاي فتح غنتاي بحال كم زي عين الطبع كم زي عين تتحساس بحسكاس أنا دلاي فتح بحال كم زي عين السدنت حسكاسي نحقن حقاونتن فتحن لو تنصوع زلوخ إيه كتبلون كو يحفري كمزي توباك زارو زلو كالو تغارو نتوباك بهما عين زحرق تزاري بومو دحر كوينوم كوما عين بصرفن قالن كمالالسو دارغا لومود سلازخونه نورمال كتحالفو تخلخا جنرال مغبي هايلغن حدا بعدمه أبو أياز أخل السبي كلا أي نجر بدرجة حلافنا تزب تقراي أبطق إدمي مرحتيلو بخبر طمتهم سباتي سالساي نجر اتنسوز تزاروبو بتقراين تقاروني تزاريبو ربعي سراويت إثرا يلوني أتون كبل كلسي أبزي حج جزيد أمبر أبتناي قدم كناتات زنبرة أيكونن حمشاي نجر جنرال مغبي هايلي نتكالاتون نولقاوي حابتون زقدم سب نيور تزهونسي اب اديس ابا خو متقمطه كمتم اب اديس ابا خو فيلم بلاس او مقدمم زلو قال جنرالات تግራይ ማለት እዩ ابتناي دبي غزوم تقمطه جنرال مغبي هايلي ግን ጂግና
ዝተባዕ ጅግና ስለ ህዝቡን ስለ ትግራይ ብዋጋ ህይወቱ ኣብ ቅድሚት ዝርከብ ጅግና ስለ ዝኾነ ግን ብሃብትን ትካላትን ኣይተታለለን ኣብ ትግራይ ህዝቡ ንምውሓስ ትግራዩ ንምድሓን እቃለስ ኣሎ ማለት እዩ ኣብ ቃልስኻ ህይወትኻ ትኸፍል ኣብ ቃልሲ ትስንክል ኢኻ ኣብ ቃልሲ ትስንክል ትስዋዕ ዳ እምበር ኣብ ቃልሲ ኣብ ባንክ ዘሎ ገንዘብካ ኣይተድሕኖን ኢኻ ስለዚ ጀነራል ምግበይ ሃይለ ሃብቱን ትካላቱን ከድሕን እዩ ዝቃለስ ዘሎ ክትብሎ እንድሕር ኮንካ እቲ ኣብ ዱባይ ዘሎ ሃብቱን ትካላቱን ገዝኡን እቲ ኣብ ኣዲስ ኣበባ ዘሎ ሃብቱን ትካላቱን ገዝኡን ብምሉኡ ኣብ ትግራይ እንተዝህሉ የምክን ክትብሎ ትኽእል ንትካላቱን ሃብቱን ዝቃለስ ዘሎ እምበልካዮ ጀነራል ምግበይ ሃይለ ግን ሲቪል ኮሎ ዘጥረዮ ሃብቱ ኣብ ዱባይ ናብ ኣዲስ ኣበባ እዩ ዘሎ ህዝቡ ስለ ዝቐደመ ትግራይ ስለ ዝቐደመ ግን ኣብ ዱባይ ዘሎ ሃብቱ ረጥሪጥዎ ኣብ ኣዲስ ኣበባ ዘሎ ገዝኡን ሃብቱን ረጥሪጥዎ ኣብ ትግራይ ዘሎ ይቃለስ ማለት እዩ ይቃለስ ንሰራዊቱን ህዝቡን ሞራል ሂቡ ብጅግንነት ዋጋ ዝኸፍል ዘሎ ጅግና እዩ ብሬን ሒዙ ዝራጋረግ ዘሎ ሰብኣይሲ ማንም ዓፋፍ ኣብዚ ሞባይል ክፍታ ቢልኩም ክፀርፍዎ ክንደይ ክትደፍሩ ማታ ክንደይ ትደፍሩ ኣነ ብሓቂ ተሰሚዕኒ ብጣዕሚ ተሰሚዕኒ ኣብዛ ዝተዛረባ ዘረባሲ ንኤርትራውያን ኣይተንከፈናን ሓደ ካልኣይ ነገር ኣነ ጅግና ህዋርድ ኣይፍቅድኒ ብውሽጠይስ ኣይቁበሎን ሓቂ ሓሽ በቃ ጀነራል ምግበይ ሃይለ ኸኣንሲ ሕጂ ገለ ሰባት ገርመካ ኣብቲ ግዜ ኩነታትሲ ከምዝን ከምዚ ኢሉ ንፍክር ነይሩ ይብሉ ሕጂ ኸኣኒ ከምቲ ፈኸሩኡ ዘይገብር ይብሉ ኣንቱም ሰባት ፖለቲካ ኮ ስልካ ብግምት ከም ፈረስ ንቕድመኻ እንዳጋለብካ ይተዕውቶን ኢኻ ህዝቢ ከተድሕን ህዝቢ ትመርሕ እንተሊኻሲ ስምዒት ሒዝካ ይኮንካ ንቕድሚት ክትጎይ ዘለካ ሜላ ኣስተውዒልካ ናይ ከባቢኻ ዘሎ ኩነታትን ፖለቲካን ኩሉ ነገር ቁጠባ ህዝብኻ ኩሉ ነገር ኣጽኒዕኻ ኢኻ ትኸዶ ሰባት በቲ ድንቁርና ኣተሓሳስባ ናትኩም ብኸምኡ ክኸይድ ኣይትጸበይዎ ንዝኾነ ሰብ ማለት እዩ ጀነራል ምግበይ ሃይለ ፖለቲከኛ እዩ ላዕለዋይ መራሒ እዩ ምኩር ተቓላሳይ ተጋዳላይ እዩ ቃልሲ ይፈልጥ ህዝቢ ምድሓን ይፈልጥ ዋጋ ምኽፋል ይፈልጥ ኩሉ ዝፈልጥ ጅግና እዩ ወታደራዊ ጅግና ተጣይሱ ሲቪል ኮይኑ ብጅግንነት ሰሪሑ ሃብቲ ዘጥሪ ኣብ ኩሉ ዘይእጉመ ጅግና እዩ ላዕለዋይ መራሒ ኮይኑ ኣብ ሽንጭሮ ኣብ ታባ ኮይኑ ዘይእዝዝ ብሬን ሒዙ ዝራጋረግ ጅግና እኮ እዩ ጀነራል ምግበይ ሃይለ ንሓደ ጅግና ሞባይል ክኽፍታ ቢልካ ክትፀርፎ ከመይ ኢሉ ይግበረልኩም ነብስኹም ነውሪ ዋላ ጌጋ ተዛሪቡ ነይሩ ተዝኸውን እሞ እቲ ዝተዛረበ ጌጋኻ ብኤርትራውያን ተዛሪቡ ነይሩ ተዝኸውን ሲ ክትምልስ መኽኣልካ ንኤርትራውያን ዘይተንከፈካ ንደለይቲ ፍትሒ ዘይተንከፈካ ባባባ እዚ ኣብዚ ናይ ኤርትራውያን ደለይቲ ፍትሒ ዘሎ ሽግር ኣብ ሓቂ ዘፅላእካ እዩ ግን ኩሉ ግዜ ሓደ ነገር ክመዓራረ ንሕር ኮይኑ በቃ ክትዛረበሉ ክትመዓዓዱሉ ኣለካ ሲጂ ትቐንዲ ነገር ዘዛርበና ዘሎ ማለት እዩ ኩልና ደለይቲ ፍትሒ ኤርትራውያን እዚ ነገራት እዚዩ ነቲ ቁኑዕ ክንብል ነቲ ጌጋ ክንብል እንተዘይክኢልና ታሽግር ኣብ ውሽጥና ባዕልና ንባዕልና ክትበልዓና እዞም ኩሎም ሕጂ ንላዕለዎት መራሕቲ ትግራይን ንተጋሩን ተሰልቢጦሞም ዘለው ትማሊ ብተጋሩ ተጎስጊሶም ኣነ ትግራዋየ
ኤርትራዊ መንነት ከዓኑ ከቃጸል ኣለዎ ዝበሉ ሰባት እዮም ሎሚ ሕጂ በቃ ንተጋሩ ድቃስ ከሊኦም ማለት እዩ ንደንበ ፍትሒ ከዓነ ኣብ ውሽጥና ዘሎ ሽግር ብማዕዳን ብኻልእን ገዛና ከነፅር እንተዘይክኢልና በቃ ታሽግር ብዓባያ ኣብ ደንበ ፍትሒ ዘላ ንደንበ ፍትሒ ኣኸትዕኑ ማለት እዩ ምክንያቱ ኣነ ሕጂ ብዛዕባ ቱፓክ ብዙሕ ተዛሪበ ኣለኹ ነዚ ሓሳብ ናተይ ዝቕበሎ ኣብ ደንበ ፍትሒ ኣለዉ ነቲ ሓሳብ ናይ ቱፓክ ኣብ ዘይምልከቶ ኸይዱ ዝፃረፍ ዘሎ ከዓኒ ዝድግፍ ኣይስኣንን ሕጂ እንታይ ትገብር ኣላ ካብ ደንበ ፍትሒ ማለት እዩ ፍልልያ ትፈጥር ኣላ ማለት እዩ ኣብ ዘይምልከተካ ካብ ምእታው ተቆጢብካ ብዛዕባ ዝምልከተካ ብዛዕባ ጉዳይካ ክንዲ ትሰርሕ ኣብ ዘይምልከተካ ከይድካ ምፅራፍን ምዝራብን ከምዚ ሕጂ ምሰጋጠመ ገሊኻ ቁኑዕ ትብል ገሊኻ ጌጋ ትብል ፍልልያ ትፈጥር ማለት እዩ ሕጂ ትዕንወት ታይ ንተጋሩ ቀንዲ ዘይኮነ ንደንበ ፍትሒ ሽግር ይፀቕጠካ ኣሎ ፀቕጠና ኣሎ ማለት እዩ ካብ ግዜ ናብ ግዜ ደንበ ፍትሒ እንዳተመዓረ እንዳተኣረመ ኸይድ ክንዲ ዝግበኦ በቃ እንዳዓነወ ኸይድ ማለት እዩ ፍልልያት እንዳፈጠረ ኣብ ባእስን ህልኽን ፀርፍን ይጋማማዕ ማለት እዩ ስለዚ ቀዳማይ ነገር ብፖለቲካ ድዩ ብገለ ድዩ ብገለሲ ኤርትራውያን ከም ኤርትራውያን ስራሕና ብኤርትራን ብህዝቢ ኤርትራን ጥራይ ክኸውን ኣለዎ ንተጋሩ ኣይንተንኩፎም ተጋሩ ብፖለቲካ ንትግራይ ዝምጥን ንህዝቢ ትግራይ ዝምጥን ብሜላ ክሰርሕሉ ዕድል ንሃቦም ንሕና ኤርትራውያን ከም ደለይቲ ፍትሒ ንሕግን ሕጋውነትን ኢና ተነካይዶ ዘለና ማለት እዩ ተጋሩ ግን ንሕግን ሕጋውነትን ኣጋጢሙ ዘሎ ኣሎ ካብኡ ቀፂልካ ሃገር ድኻ ክትከውን ብዙሕ ነገር ኣሎ ንባዕሉ ትግራይሲ እቲ ኣቐማ ምጣውን ፖለቲካ ናይ ተጋሩሲ ንሕና ምናልባት ከም ኤርትራውያን ንደቡብ ንሕድ ፀሚትና ምስ ክልል ዓፋርን ምስ ትግራይን በቐረባ ክኾኑ ይኽእል ጉዳይካ ማለት እዩ ተጋሩ ግን ኣብ ማእኸል እዮም ዘለዉ ብወገን ኤርትራ ዘካይድዎ ፖለቲካ ብወገን ክልል ዓፋር ዘካይድዎ ፖለቲካ ብወገን ክልል ኣምሓራ ዘካይድዎ ፖለቲካ ብወገን ኦሮሞ ዘካይድዎ ፖለቲካ ነዚ ኩሉ ነገር ኣወሃሂዶም ክሰርሑ እንድሕር ኮይኖም ሜላ የድልዮም እዩ ህድኣት ዘለዎ ፖለቲካ ብምስትውዓል ብስምዒት ዘይኮነ ብምስትውዓል እዮም ክሰርሕሉ ዘለዎም ሕጂ ከም ኤርትራውያን ኣብ ዘይምልከተና ንተጋሩ ኸይድና ንሕሪ ንርብሾም ንሕሪ ኮይና በቃ ሳቶም እውን ሃዲኦም ብዛዕባ ጉዳዮም ክሰርሑ ኣይክእሉን ትፈላለዮም ኣለኻ ማለት እዩ ንገሊኦም ትፀርፎም ንገሊኦም ፀላኢ ጌርካ ተቕርቦም ንገሊኦም ፈታዊ ጌርካ ተቕርቦም ኣብ ዘይምልከተካ ኣቲኻ ንድሕሪ ትርብሾም ኮንካ ብስራሕ ትኸልኦም ኣለኻ ማለት እዩ ስለዚ ደንበ ፍትሒ ኤርትራውያን ካብዚ ነገር እዚዩ ብጣዕሚ ክንእረም ኣለና ብሕጂ ሓደ ደንበ ፍትሒ ኤርትራዊ ኣብ ናይ ተጋሩ ከይዱ ብፍላይ ዓበይቲ ሰባት ዝፀርፍ ኣብቲ ናይ ጉዳይ ተጋሩ ኣትዩ ኣነ ዝብል ንሕሪ ኮይኑ ከም ደንበ ፍትሒ ክንጉሕፎ ኢና ዘለና ካብ ኩሉ ነገር ክንፀርጎ ንክእል ኣለና ምክንያቱ ኣብ ዘይምልከቶ ኸይዱ ዝፃረፍ ኣብ ዘይምልከቶ ኸይዱ ሃለውለው ዝብል ኣብታ ደንበ ፍትሒ ኣብታ ናትካ ከዓነ ሰላም ኣይሂበካን እዩ ከፍርሰካን ክዕንቅፈካን ክዕንወካን ጥራሕ እዩ ኣደብ ዘይብሉ ስነ ስርዓት ዘይብሉ ብንቡር ዘይሓስብ ሰብ በቲ ይኽድ ብዝኾደ ኩሉ ፀይቂ እዚ ኩሉ ዝዛረበ ዘለኹ ንቱፓክ ጥራሕ ኣይኮነን ከም ቱፓክ ኣብ ዘይምልከተኩም ኣቲኹም ትፃረፉን ትዛረቡን ብዙሓትኹም ዘለኹም ስለዚ እዚ ነገር እዚ ከም ደንበ ፍትሒ ኤርትራውያን ቱፓክ እውን ነዛ ቪድዮ እዚኣ ንድሕር ሰሚዕካ እያ
بزي زبلو زلوخو كتحرق زي خونكا زلكا هدي إلكا نتنقر سميعيخا كتقرم من دحرك إلكا تزبلت مالتي تمالي انتاي نيركا يكونن لومي انتاي اللقا أبي اللقا سأتقدس زي قاقس سبيلن زي قاقس سبيلن قناب جيقو هنا بريبلون سب هل خايد لي كان لوم تقاقيها باعت نقص عيبل كان سب جيقا عقب قبلك خلو كتقرم تراحي سلكا سلازي توباك كان بحرون بتاعنا زبلكوا بحالا يخا سبات بزحي مزاربو بزعوها سمعهم تعيشنا يبلوها حدا يبلوها او الدابه برجينا حمود يلون زبلوها ونسمعيمي مدفعفري اب السوشيال ميديا وسيدي زاتو بلوها زي بلوها زربا يلن توباك منخا كنت حقي بعلخا هتفلطا توانا نجر كتصرفهم زي قبعكا سبات ايتصرف نوري ابزي قبعكا بوليتيكا حزبن اتيخا خاني انا ايدلي كاني نحزب تግራይ لعلي مانم تግራዋይ حالاي حزب تግራይ كتكون ايتخلنا توباك إرتراوها نحزب تግራይ فتاون حالاين كتكون نحرخونكا مملعتا اب لعلي تغارو خدا نحزب تግራይ كتحللون كتحجزن تخل امبر لعلي تغارو حالاي حزب تግራይ حالاي تግራይ كتكون اي تخيل نخا انا إرتراوي ايه مانن كاب إرتراويان وصائي بزعبا إرتران بزعبا حزب إرتران حالاي كخون زخل سوداناوي يلو حالاي كخون زخل تግራዋይ يلون بزعبا حزب إرترانسي لعليك حاليلا زخل سوداناوي يلون لعليك حاليلا زخل تግራዋይ يلون صحا نتغارو سامخوانا تفلت كلالكا سلازي زيغاتاتي كايتو دوغمو بكل ነገር مسخا زي الرخو بالسبات كأني أي تتصرف من البات أبتستزاربو زربا زي صبغي زي سكونع خوينو أي سمعني كتبل تقلقها قل أقول داي تقارن حرخونكا كويناتا نقر كم حدا إرتاوي ريتخا هاب زبل نحري أقاتيمو أقول داي تقارو بسنة سرعات تخاري إيتها تقمت نتحدى تقرواي نسيلكا نتحدى تقرواي دقيفكا زي كونه بقداي تقارن حرخوينا نخلهم تقارو معرق يركاها ريتها هتقوم زلك تاي وزحزح انا إرتاو دلاي فتحيه دقفتي حوحاتن تقومت حوحاتن معرق يمنعين قربا من تاي فلاليوم صلاح حزب تግራይ አሎ ዝበሃል ሓይሊ እንተልዩ ንኣብነት ከም ዝብልጽግና ብዘረባ ኣይኮነን ብልጽግና ኣብ ኣሕመድ ኣብ ትግራይ እንታይ ገይሩሲ ዓለም ሙሉእ ዝፈልጦ እዩ ከምዚ ዓይነት ዝፈጸመ መራሒ ሓደ ትግራዋይ ምስ ከምኡ እንድሕር ወጊኑ እዚ ሕጂ ኣነ ከማነ ክድጉፋ ኣይክእልን ወላ ብኣፈይ ከፊተ ብዛዕቡ ኣይዛረብ ግን ወላ ተተዛረብኮ ጸርፍ ኣይክእልኒ ጌታቸው ጻድቃን ምሲ ኣብ ኣሕመድ ወጊኖም ኣለዉ ንዓጌጋን ሕስማዕን ኮይኑ ጌጋ ኢዚስ ንህዝቢ ትግራይ ኣይጠቅምን እዩ ምክንያቱ ኣብ ኣሕመድ ሲ ኣብ ትግራይ ጆኖሳይድ ዝፈጸመ ሰብ ንሕር ኮይኑ ሲ ህዝቢ ትግራይ ብኻልእ ክሓቶ ጽበ ዘሎ ሰብ ስለ ዝኾነ ምስኡ ምውጋኖም ሲ ጽቡቕ ኣይስማዕኒ ጌጋ እዩ ኢለ ርእይተይ ክቐምጥ ክእል እየ ክጸርፎም ግን ኣይግባኣንን እዩ ንጻድቃን ክጸርፎ ኣይግባኣንን እዩ ኣነ ከም ሓደ ኤርትራዊ ንጌታቸው ክጸርፎ ኣይግባኣንን እዩ ምክንያቱ እታ ህዝቢ ትግራይ ወላ ምስ ጸላኢ ህዝቢ ትግራይን ደው ኢሎም እንተሃለዉ ሕጂ ግን ከም ተጋሩ መጠን ህዝቢ ትግራይ ንዖም ቀርቦም ካባይ ማለት እዩ ስለዚ ክንዛረብ ከለናሲ ዝምልከተናን ዘይምልከተናን ፈላሊና ንፍለጥ ትዛረቦ ዘለኻሲ ቅድሚ ምዝራብካ ክትሓስበሉ ትክእል ኣለካ
ናይቲ ትዛረቦ ዘለኻ ዘረባ መልሲ ታኽመፀካ ከም ዝኽእል ክትፈልጦ ክትክእል ኣለካ እቶም ብሃንደበት ትዛረቡ ሰባት ተሊኹም ማለት እዩ እቶም ንቶፒክ ኢልኩም ትዛረብዎ ዘረባታት ብመደሁም ትገብርዎ ምክንያቱ ንቶፒክ ኢልካ ንሕር ዛረባ ሊኻ ኾንካ እኮ ምክንያቱ ትሰብ ተቆንዚዩ ተሰሚዕዎ ክዛረብ ኢልካ ትገብሮ ዘይምልከተካ ዘረባ ክትዛረብ ዘለኻ እዚ እንታይ ንቶፒክ ኢልካ እዚ ከም በዓል ቱፓክ ካልእ ንጀነራል ምግበይ ኣውፂኹም ትፃረፍዎ ዘለኹም ንቶፒክ ኢልኩምዎም በቃ ዝተዛረብኩሞ በትን ሰብ ሰሚዑ በቃ ቀባበለሉ ሲቲ ታሹም እምበር ቱፓክ ንጀነራል ምግበይ ፀሪፍካዮ ወላ ሓንቲ ተጉድለሉ ነገር የለን ግን ህዝቢ ትግራይ ከም ህዝቢ ትግራይ ላዕለዋይ መራሕየይ ኢሉ ብክብሪ ዝጥምቶ ሰብ ስለ ዝኾነ ግን እቲ ንስኻ ኣብ ዘይምልከተካ ሄድካ ንጀነራል ምግበይ ትፀርፎ ዘለኻ እቲ ቃንዛ ነቲ ህዝቢ ህዝቢ ከም ህዝቢ ዘኽብሮ መራሒ ኣብ ዘይምልከተካ ሄድካ እንድሕሪ ትደፍረሉን ትፀርፈሉን እንድሕሪ ኾንካ ህዝቢ ካ ትብድል ዘለኻ ኣብ ትግራይ ከዓኒ ጀነራል ምግበይ ሃይለ ህዝቢ ትግራይ ካብቶም ኣለውን ዝብሎም ህዝቢ ትግራይ ዝሕበነሎም መራሕቲ እዩ ሕጂ እዚ ንሪኦም ዘለና ሕጂ ንሶም ሓለይቲ ህዝቢ ትግራይ ኮይኖም ጀነራል ምግበይ ሃይለ ፀላኢ ህዝቢ ትግራይ ጌርካ ከተምስሎም ምስራሕ ደንቆረዲ ህዝቢ ትግራይ በቲ ድንቁርናኹም ከምኡ ስለ ተሓስቡስ ህዝቢ ትግራይ ኮ ደንቆሮ ኮይኑ ከምኡ ዓይነት ርድኢት ክህልዎ ማለት ንጀነራል ምግበይ ሃይለሲ ልዕሊ ማንም ፍጡር ህዝቢ ትግራይ ይፈልጦ ጀነራል ምግበይ ሃይለ ህዝቢ ትግራይ ወሊዱ ዘዕበዮ ካብ ንእስነቱ ንስለ ህዝቡ ዝተቃለሰ ጅግና እዩ ሕጂ እዚ ነገር እዚ ከይዱ ንደንበ ፍትሒ ኤርትራውያን እውን ሓደገኛ ስለ ዝኾነ ሓደ ምስተጋሩ ንደንበ ፍትሒ ኣብ ህልም ዝበለ ህልኽ ይእትወካ ኣሎ ማለት እዩ ከም ከላይ ኣብ ዘይምልከቶም ኣትዮም ዝዛረቡን ዝፃረፉን ሰባት ኣብ ደንበ ፍትሒ በቲ ንሶም ዝኸድዎ ኣኻይዳ በቲ ንሶም ዝዛረብዎ ዘረባ እቶም ደንበ ፍትሒ ኣብ ውሽጢኻ ፍልልያት ትፈጥር ማለት እዩ ብኩልዮም ዝዕንውኻ በቲ ሓደ ዝምድና ህዝቢ ትግራይን ዝምድና ደልየት ፍትሕን ይዕንውዎ ኣለዎ ማለት እዩ በቲ ሓደ ንደንበ ፍትሒ በቲ ንሶም ዝተዛረብዎን በቲ ናቶም ኣኻይዳን ይገማምዑኻ ኣለዉ ማለት እዩ ኣብ ደንበ ፍትሒ ዋላ 2 ሰብ 3 ሰብ ድግፎ ኾን ነዚ ሓሳብ ናይ ቱፓክ ማለት እዩ ልክዕ ነትናቱ ቪድዮ ደጊፎም ሸር ዝብሉ ሰባት እውን ርኢዮም ኣለኹ ከምዚ በዓል ፍልፍል ሚድያ ገለ ዝበሃል ሰብ ርኢዮ ማለት እዩ ታግብሩ ካለዉ ማለት እዩ ስጥራሕ ዘይኮነ መን ሓደ ፀሊም ወዲ ስሙ ረሲዑ ኣለኹ ብዛዕባ ቱፓክ ፃርፎ ሰሚዐም ሓደ ግዜ ሓደ እውን ኣብዚ ናይ ኣማኒኤል ዓለም ሓደ ተፃረፈ ኣሎ ምሽ ኣብዚ ሶሻል ሚድያ መንእሰይ ምስ ቱፓክ ክፃረፍ ሰሚዐ እዮ ገሊኦም ንቱፓክ ክፀርፍዎ ሰሚዐ ገሊኦም ከዓ ንቱፓክ ከላኸሉሉ ዝሰማዕኹም ሰባት ማለት እዩ እዚኦም ኩሎም እንታይ ኣብ ደንበ ፍትሒ ዘለዉ ሰባት እዮም ሕጂ እቲ ከም በዓል ቱፓክ ኣብ ዘይምልከቶም ኣትዮም ዝዛረብዎ ዘረባ ንደንበ ፍትሒ እንታይ ገብረካ ኣሎ ይዕንወካ ኣሎ ናይ ሓሳብ ፍልሊ ይፈጥረልካ ኣሎ ማለት እዩ ገሊእኻ ዓገብ ክትብለኻ ገሊእኻ ባሃይበሎ ዋላ ክትድግፎ ትፍትን ሽዑ ፍልልያት ይፈጥረልካ ማለት እዩ በቲ ሓደ ንደንበ ፍትሒ ፈላልዩኻ ኣለዉ በቲ ሓደ ደንበ ፍትሒ ምስ ህዝቢ ትግራይ ዘለካ ዝምድና ይዕንውኻ ኣለዉ ማለት እዩ እቲ ነገር እዚ እዩ እምበር ጀነራል ምግበይ ሃይለ ፀሪፍካ እንታይ ክስምዖ ክንደይ ኩናታት ክንደይ ኣፃምእ ዝመከተ ሰብኣይ ኮይ
ጀነራል ምግበይ ሃይለሲ ቅድሚ ናጽነት ኤርትራ እውን ኣብ ሳሕል ከይዱ ምስ ሰራዊት ተጋደልቲ ህዝባዊ ግንባር ተሓጋጊዙ ዝዋጋእ ዝነበረ ጅግና እዩ ኣይኮነን ፀርፍና ይበዓል ቱፓግሲ ታንኪ ኣብ ቅድምኡ ሻምብቆ ዊጫ ቢላትሉ ድንብር ጽብሎ ዝኽእል ሰብኣይ ኣይኮነን ጀነራል ምግበይ ሃይለ ጀነራል ምግበይ ሃይለሲ መን እዩ ብዘረባ ዘይኮንካ ትገልጾ ብተግባሩ ዝግለጽ ጅግና እዩ ላዕለዋይ መራሒ ግንባር ኮይኑሲ ብሬን ሒዙ ዝረጋረግ ጅግና እዩ እዚ ጅግና እዚ ወላ ናይ ዘረባ ጌጋን ሕርት ሰሚዕካሲ እቲ ኩሉ ጅግንነቱ ትብዓቱ ርኢኻ ከማንሲ ተኽብሮ ግባእካ ብርጌድና ሓመዱ ጆን ብላክ ተኽብርዎ ዶ ጆን ብላክ ናይ ዘረባ ጌጋ ብዙሕ እኮ እዩ ዘለዎ ክሓርቅ ከሎ ይፃረፍ ካልእ ማለት እዩ ግን ስለምንታይ ተኽብርዎ ንዕኡ ዝኽብር ጅግንነትን ትብዓትን ስለ ዘለዎ ማለት እዩ ኣነ ሕጂ ጆን ብላክ ኣዝየ ዘደንቆ ጅግና እዩ ናይ ዕድመ ጥራሕ ክፈላለዮም ዝኽእል ጀነራል ምግበይ ሃይለን ጆን ብላክንሲ ናይ ዕድመን ናይ ግድምናን ጥራሕ ክፈላለዮም ዝኽእል እምበር ናይ ትብዓቶም ናይ ጅግንነቶም ኣቦን ወድን እዮም ሓጻር ክትርዳእኩም ማለት እዩ ሓጻር ክትርዳእኩም ጀነራል ምግበይ ሃይለ ናይ ዘረባ ብሕጂ ንገለ ብሕጂውን ብዝዛረቦ ንገሊኹም ቁኑዕ ክስማዓኩም ይኽእል እዩ ንገሊኹም ጌጋ ክስማዓኩም ይኽእል እዩ ብርጌድና ሓመዱ ሲ ካብ ብርጌድና ሓመዱ ንጆን ብላክ ከመይ ገጽዎ ሰባት ኣብ ብርጌድና ሓመዱ ዘለኹም እውን ሲ ጆን ብላክ ሓሪቑ ክጻረፍ ከሎ ወዘተ ተቕበልዎ ዶ ማይ ተቕበልዎ ነኹመይ ኣነ ሕጂ ሲ ጆን ብላክ ብፀርፊ ገለገለ ዝኸዱስ ኣይቅበለን እየ ግን እንታይ ተባዕ ነቲ ዝኣምነሉ ብትብዓት ስለ ዝኾደ ግን ጅግና ካልእ ብዘረባ ብካልእ ደቂቕ ነገር እዩ ደቂቕ ነገር ኣነ ተፈጥረይ ሓደ ጅግና ክዝለፍ ክፅረፍ ኣይፈትን እየ ስለዚ ኣደብ የድሊ እዩ ኖን ጀነራል ምግበይ ሃይለ ዕድመ ልክዑ ሙሉእ ብዙሕ ነገር ዋጋ ዝኸፈለ ጅግናሲ ነዚ መዘነና ብዕድመ ጆን ብላክ ከማንሲ ብከምዚ ዓይነት ፀርፍን ገለን ክፅረፍ ኣነ ኣይቅበለን ማለት እዩ ንኣብነት ንሶም ገይረ ዝዛረብ ዘለኹ እምበር መዘና ጀነራል ምግበይ ብወገን ትግራይ ካልኦት የለውን ማለት ኣይኮነን ብወገን ኤርትራ ካልኦት የለውን ማለት ኣይኮነን ጀነራል ውጩ ሰባት ክፀርፉ ኣለኹም ኣነ ሕጂ ይቅበለኒ ቅድሚ ሕጂ እውን ገለገለ ዝተዛረብክዎ ዘረባ ስለ ዘሎ ልክዕ ጀነራል ውጩ ሳብ መወዳእታ ደጋፊ ናይ ኢሳያስ ምዃኑ ይጉሂ ምክንያቱ ላዕለዋይ መራሒ ኮይኑሲ እዚ ሽግር ናይ ኤርትራውያንሲ ክቕይሮስ ዓቕሙ ካብ ዝነበሮም ሰባት ኢለ ስለ ዝኣምን ማለት እዩ ኣብ ካልኦ ግን ጅግና ማለት እዩ ውጩ ወታደራዊ ውቕዓቱ ዘረጋርግ ድንብርፅ ዘይብሎ ማለት እዩ ጀነራል ውጩ ሲ ኣብ ግዜ ኩነታት ሲ ምስ ደርጊ ምስ ተሓዋወሱ ሲ ከቢድ ብሮት ናይ ህዝባዊ ግንባር ክድብድብ ከሎ ምፍላጥ ሲኢንዎም ውጩ ትጸላይ ኣበይ እዩ ዘሎ ንስኹም ከ ኣበይ ኢኹም ዘለኹም ምስ በልዎ ተሓዋዊስና ኢሎ እሞ እንታይ ዳ ክንገብር ኣልጊብኩም ቦልና ንኹሉና ኣልጊብኩም ቦልና ምክንያቱ እንታይ እዩ ሽሕ ናይ ሰራዊት ደርጊ ኣብ አንተልዮም 100 ሰራዊት ናይ ህዝባዊ ግንባር ተልዮም በቃ ነዞም ሽሕ ለኪምናም ንጥፋእ ስለ ዝበለ እዩ ውጩ ሕጂ ኣልጊብኩም ቦልና ኢልዎም እንታይ ሕጂ ጅግንነት ትብዓት እዩ ጀነራል ውጩ ሕጂ ኣብቲ ናይ ወታደራዊ ብቕዓቱ ጅግና ክትንክፎ ይብልካን ኣብዛ ናይ ምሕደራ ኤርትራ ዘለኻኒ ዓቕሙ ከለዎ ነዚ ስርዓት ዘሎ ክቕይሮ ኣደብ ከትሕዙ ዓቕሚ ነይርዎ ኣብ ግዜሲ
زنا إيرتراويان نجس كعرين عمو خبز نبرم مرحتي يوم مزنو إنات أسر خلو حقن حقاونتن حتيتهم إنات أسر خلوسي لعلوا جنرال كله كنسوسي حلف خوبا ما ينبرون حقن حقاونتن سلازة حتو زلو زون كان بعد إسياس حقن حقاونتن قعتيسكم سبات تعصر زلهم آدب قبر حقن حقاونتن قبرو إلو كاسمع تخولو خبز نبرو جنرال ويشو مالتي معناتو بهزب مسراويين تفتاونت على نيرو كم جنرال مقبي مالتي جنرال مقبي حلو خاني من البعض تابتناي سيبيلاوي أي بناي تمكرو قال نقر هلو خون قدلتات مالتي أبتو تهدرو وعاتو جن جيجنايو سلازي ولا قدلت تزهلوسي كم إرتراويان تنكيفنا نيرو انت زخونسي كنزارب مخالنا كنبل مخالنا مالتي وكاي تنكفنا ني إرتراويان زبال كاي تنكفه حالف كان النطير كحتصرفو صبا يكونن بحجونكم عينت كتكاينو حرفتينكم كم زنا يبعث طباك أدب انت زيجيركم تجارب راح زيكون خصكم بحق خرخاخو بلكم دم بفتح إرتراويان كنت حازوكم هنا تفوتوا زلكم مهنياتو أدب جيركم انت زيكيركم ندم بفتح خطعنوهم ندم بفتحن مستقارون كاني أبزي وص هلم زبالة سلئي كشمونا أخمي أيد لناني سلسلن زلناي ببوليتيكا إرتراويان تجارون قداينا نقبر من النت إرتراويان تجارون نناتنا حزنا نخيت وزته كم إرتراويان تجارون كال صلاة حرمت يومنا ده تحقق زل النمبر إرتراويان تجارون أبننا يبعلنا قداي كين التعاتاتو نبزلنا سلام تايو ندحر ساعاتنا كنتصالاينا ندحر تصالينها قداي ناي كالوت حيلتاتنا نخون سلام تاي حزب إيرتران حزب تግራይ ناي بأس ناي هلخ سلا زغاطوم كلتي قداي ندخون زلو لذا خابت قداي كنوص نحر خوينا كابت هلخ كنوص نحر خوينا إيرتراويان تجارون قدامي تخنا كنتبرا زلنا تاي بزخونه يخون كنتعاتاتو يبلنا دم بفتح إرتاوين نزاب بيدو سمعكم سلمنتا إنا نزارب زلنا تانقر نصرت كتردأكم كتكد اللوا نصرتي كتردأكم كتكد اللوا سسناي أبيمو تزخون بيت بيزحمو أبيمو تزخون بيت بيزحمو أبيمو تزخون بيت بيزحمو كم تمالي معاس حلف بينو نوخنا من قدس معاس حلف بينو نخيدم بدنا من ديوكوانو كنحتيا زغدا من قدري مليزة قعدت معدي كنحتيا زغدا من قدري مليزة قعدت معدي عدين كملفين عدين كملفين وانتك بالمكان في الجبل رواقو خد بس على دقخين رواقو خد بس على دقخين رواقو خد بس على دقخين أوي صعبني وانتك بالكوين ينعني أبيد علفا أبيد عيه أي صعبني أوي نعني أنا سنبيله حريت كريم الأكس قاهم يلي
متعن تستمر يتسنعي بالحلمي وانت قدوينو تبكي سلومي متعن تستمر يتسنعي بالحلمي وانت قدوينو تبكي سلومي برختي قدسي ينبر عالفو كرخب حنتي مزي على بتعكيز يتكبر نخلو حديثنا كسينا في الحد نبعوناي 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 سجتي أغلني كبير اليومس عبزفان عجبوي بغال سيكنك كزيت باركو خور زريخ حافظ كبروكو معدل مريزة فولس نعوناي نعوناي بلو نعوناي نابي بيمس ولا ديكا مقناي نعوناي نعوناي تخيد نعوناي نابي بي علي بسامي مقناي نعوناي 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 سمي أزكى ولا بدي عرفت بالكتري عودي سمي أزكى ولا بدي عرفت بالكتري عودي سمي أزكى ولا بدي عرفت بالكتري عودي برختي قدسي ينبر عالفو كرخب حنتي مزي على بتعكيز يتكبر نخلو حديثنا كسينا في الحد نبعوناي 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 سجتي أغلني كبير اليومس عبزفان عجبوي بغال سيكنك كزيت باركو خور زريخ حافظ كبروكو معدل مريزة فولس نعوناي نعوناي بلو نعوناي نابي بيمس ولا ديكا مقناي نعوناي نعوناي تخيد نعوناي نابي بي علي بسامي مقناي نعوناي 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 سمي أزكى ولا بدي عرفت بالكتري عودي سمي أزكى ولا بدي عرفت بالكتري عودي